criticism of the agreement the president signed with Iran, and a lot of it is coming from members of his own party. And this morning, before dawn, the president indicated he does not like these comments one bit. Now, the concerns raised include the pause in sanctions allowing Iran to sell oil immediately, the lack of specifics on curbing Iran's nuclear program, the opening for Iran to ultimately charge fees for ships to transit the Strait of Hormuz, and beyond the text of the plan, criticisms of the new comments that the president himself made suggesting Iran should ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገዳስን እዋናውን ትሕዝቶታት ሒዝናልኩም መጺና ኣለና። ላይክ ምግባር ኣይትረስዑ። ብላይክ ጀምሩ ኩሉ ግዜ። ነቲ ንገብሮ ስራሕ ድማ እቲ ላይክ ናትኩም ዳርጋ ከም ዓቢ ሓገዝ እዩ። ካብኡ ቀጺልና ከም ትሪእዎ ዘለኹም ዶናልድ ትራምፕ ኣብ ቨርሳይ MOU ናቱ ፈሪሙ ካብታ ገዛ ከይወፀ ከሎ ከቢድ ማዕበል እዩ ዘጋጥሞ ዘሎ። እቲ ቀንዲ ማዕበል ድማ ካብቶም መሓውር ናይ እስራኤል ዝኾኑ፣ ሰራውር ናይ እስራኤል ዝኾኑ፣ ኣብ ዙርያኡ ዝነበሩ መሓዙቱን የዕሩኽቱን ደገፍቱን ኣጣቃዕቱን ናይ ሓዋሩ ምስ ቃል ኪዳን ዝኣሰሩ ዝመስሉ ዝነበሩ ስልብጥ ኢሎሞ። ልክዕ ከምዚ ኣብ ገዛኻ ትቕልቦ ዝነበርካ ነብሪ ምስ ጠመየ ክስልበጠካ ዝፍትን ዝብልዎ፣ ከምኡ እዮም ዝስልበጥዎ ዘለዉ። ክሳብ ክንደይ እቲ ዝምድናታት ናቶም ኣብ ረብሓ ዝተመርኮሰ፣ ኦፍ ኮርስ ፖለቲካ ስለ ዝኾነ ኣብ ረብሓ ዝተመርኮሰ እዩ፣ ግን ከምዚ ኣመና ዘፍቅርዎ ኮይኖም እዮም ኣክት ዝገብሩ ነይሮም። ሕጂ ግን ጉዶምን ጎዳጉዶምን ክወፅእ ኣብ ሪል ታይም ንርኢ ኣለና። ዶናልድ ትራምፕ ፍሉይ ዓይነት ደገፍ ድማ ክረክብ ይረአ ኣሎ ካብ ገለ ክፋል ናይቲ ሕብረተሰብ፣ ክንሪኦ ኢና። ሓደ ኣብዚ እዋን እዚ ናይ ብሓቂ ዘገርም ኮይኑ ዘሎ ምኽትል ፕሬዚደንት ናይ ኣሜሪካ ጄዲ ቫንስ እዩ። ጄዲ ቫንስ ነቲ ዝግበር ዘሎ ተሪር ነቐፌታ፣ ሓደ ነቲ ዲል ንሱ ገይርዎ እዩ ዝበሃል ዘሎ፣ ነቲ ዶናልድ ትራምፕ ዝገጥሞ ዘሎ ተቃውሞ ድማ ብዝበለፀ መገዲ ዝምክቶ ዘሎ ንሱ እዩ። And I'll show you how፣ በብሓደ ክንሪኦ ኢና ኤግዛክትሊ እንታይ ይገብር ኣሎ፣ ክንዲ ምንታይ ፖለቲካ ናይ ኣሜሪካ ኣብ ኣዝዩ ኣገዳሲ እምነ ኩርናዕ ወይ ከዓ ክሮስሮድ፣ ቀራና መንገዲ ከም ዘሎ። እዚ ማለት እንታይ ማለት እዩ? ዶናልድ ትራምፕ ንክንደይ ኣብዚኣ ጉዳይ እዚኣ ክፀንሕ ይኽእል? እስራኤል ከ ክንዲ ምንታይ ዓቕሚ እዩ ዘለዋ? ነዚ ሰብ እዚ እንታይ ሒዛትሉ ኣላ? ሕጂ ኢና ክንርኢ። ሶ እቲ ግጥም ጀሚሩ ኣሎ። ጀሚሩ ዳርጋ ሓደ ሓሓሙሽተ ጉስጢ ካሶቲ ተዋሂቦም ኣለዉ። እቲ ካሶቲ ሕጂ ናይ መን ኣበርትዐ ክኸይድ እዩ ክንርኢ ኢና ብክልቲኡ መንገዲ። ኦልሬዲ እቲ ሚድያ ፎክሱ በሎ ሲኤንኤኑ ብየማን ዘሎ ብፀጋም ክልቲኡ ናይ እስራኤል ምዃኑ ኣነፂሩ ኣሎ። እዚኣ ክትርድኡ ኣለኩም። ስለዚ እቲ ሚድያ ስርሑ ክሰርሕ ጀሚሩ ኣሎ። እንዳ ዶናልድ ትራምፕ ድማ ነዚኣ ስለ ዝፈልጥዋ፣ ዶናልድ ትራምፕ ፕሬዚደንት ክኸውን ከሎ እንታይ መፅዩ? ከዳዕዳ ጠላም ዳ ኮይኑ እምበር ፎክስ ሚድያ ወይ እውን ሲኤንኤን ኣይኮኑን ኣብ ፕሬዚደንትነት ኣብፂሖም። እንታይ ዳ ፖድካስት፣ ዩቱብ ይምፅዎ። ዩቱብን ቲክቶክን እዮም ኣምፅኦም። ሜይንስትሪም ሚድያ የምፅኦን ኣልተርናቲቭ ሚድያ የምፅዎ። ወይ ኣብ ላዕሊ ምስ ደየበ ንዓታቶም ገዲፉ ኣብ ፈቐዱ ፎክስን ገለ እናኸደ ይግዕር ኣሎ እምበር ንዑ ኣብ ስልጣን ዘምፅኦ እቲ ፖድካስት እዩ ነይሩ። ኣብ ፖድካስታት ሕጂ ድማ ልክዕ እቲ ምክትል ፕሬዚደንት ካብ ፖድካስት ናብ ፖድካስት እዩ ዝኸይድ ዘሎ። And that's he knows the strategy። እዚ ጄዲ ቫንስ ይፈልጦ እዩ፣ ንእሽተይ ስለ ዝኾነ ይርድኦ እዩ። ዶናልድ ትራምፕ ግን መኺሮም እዮም ኣብኡ ሰዲዶሞ። ንዑ ፎክስ ሚድያ ጥራይ እዩ ኣገዳሲ ዝመስሎ፣ because that's all he knows፣ ሙሉእ ህይወቱ ኣብታት ስለ ዝነበረ ማለት እዩ። ንቐጽል ሕጂ። Be allowed to have missiles, even though one of the stated goals of the whole war was to destroy their missiles. Listen now to the critics. Now, I don't want to see theocratic Islamists who want to kill us made stronger. So if this deal is giving them $300 billion, that's a mistake. They're better off than they So እዚ መጀመርያ ትሪእዎ ዘለኹም፣ ኣነ ናብ ፖለቲካ ኣሜሪካ ክመጽእ ከለኹ፣ ሰኔተር ናይ ቴክሳስ እዩ፣ ቴድ ክሩዝ እዩ ዝበሃል። ንፕሬዚደንትነት እውን ተወዳዲሩ ዝነበረ እዩ ምስ ዶናልድ ትራምፕ ኣብ ገለ ክፋል። ኣነ ናብ ፖለቲካ ክመጽእ ከለኹ ቀንዲ ተልእኾ ናተይ ቀዳምነት ንእስራኤል ንምስራሕ እዩ ኢሉ። ስለዚ ዕላምኡ እንታይ ምዃኑ ፈሊጡ ኣሎ። ድሮ ሕጂ ድማ እንድሕር እቲ ዲል እቲ 300 ቢልዮን ንኢራን ዝህቦም ኮይኑ ወይ እውን ንኢራን ዘርብሖም እንተኾይኑ፣ እዚ ዲል እዚ ንዓና ጽቡቕ ኣይኮነን ኢሉ። ገለ ካብቶም ቀዳሞት ናይ እስራኤል ቀዳማይ ክትንስእ ዝኽእል ዝነበረ፣ ላይክ እታ ሶኬት ውልዕ ከብልዎ ዝኽእሉ ዝነበሩ እዚ ምዃኑ ፍሉጥ እዩ። ቢካዝ እስራኤል ብቐጥታ ዝዝውርዎ ኣካል እንተሎ እሱ ስለ ዝኾነ። ናው ንሱ ኦልሬዲ ድምፁ ጀሚሩ ኣሎ ኣንጻር ዶናልድ ትራምፕ። Giving them $300 billion, that's a mistake. They're better off than they were before the hostilities began, and that should not be the consequence of war. Some calling it an American surrender, saying it's even worse than the Obama deal of 2015. ከም ትሪእዎ ዘለኹም ዳርጋ ብዙሕ እቲ ምስ እስራኤል ርክብ ዘለዎ ተሪር ዝኾነ ነቐፌታ እዩ ዝገብር ዘሎ። መብዛሕትኡ ሰላም ዝደሊ ዝነበረ፣ ነቲ ኩናት ዘይደልዮ ዝነበረ፣ ተሳዒርና ዲና ስዒርና ዲና I don't care, we don't care፣ ውፃእ ጥራይ። ከምኡ እዮም ዝብሉ ዘሎ ኣሜሪካውያን። ሪል ኣሜሪካውያን፣ እቶም ማጋ ዝበሃሉ ኣሜሪካ ፈርስት ዝብሉ ዝነበሩ፣ ተሰዓር ሰዓር ብዘየገድስ ውፃእ ካብቲ ኩናት፣ ዝከኣለካ ጌርካ ኢኻ ውፃእ ጥራይ እዮም ዝብሉ ዘለዉ። እቶም ናይ እስራኤል ደገፍቲ ድማ በዚ ኢኻ ትፈልዮም። ተሳዒርና ኢና፣ ኣሜሪካ ተማሪኻ እያ፣ ኢራን ተዓዊታ እያ፣ ብላብላ፣ ከምዚ ንክትገብር ዲኻ ጀሚርካ እናበሉ፣ በቃ ኣሜሪካ ተማሪኻ እያ፣ ከርእየኩም እየ ከም ተማረኸትካ ዝገብርዎ ቪድዮታት ዝገብርዎ Worse than the Obama deal of 2015. Now, Nikki Haley called it a, quote, huge mistake to pay to rebuild the threat we just destroyed. ከምኡ ድማ እዚኣ ኸዓ ኒኪ ሄሊ ትበሃል፣ ምስ ዶናልድ ትራምፕ እውን ኣብቲ ፕራይመሪ ትወዳደር ዝነበረት እያ። ብርግፅ ናይ እስራኤል እሱ ጥራይ ዘይኮነት ከዓ ናይቶም ኒዮካንስ ናይ ውግን ወረ ውግን ቀንዲ ኣምባሳደር ናቶም እያ። ስለዚ ከም ትሪእዎ ዘለኹም እዚ ዓቢ ጌጋ እዩ ዝፍፀም ዘሎ ኢላ ካሳ ድምፃ ተስምዕ ኣላ። ምክንያቱ እቲ ዘጥፋእናዮ ኣፅዋራት ንክሃንፅዎ ገንዘብ ንቦም እንተለና ጌጋ እዩ ትብል ኣላ። ፈቲኺ መሃስ ኮንኪ? ፈቲኻ መሃስ ኮንካ እዩ ትሕተኮ። ጋሊባፍ ከም ኢልዎም ከስማዓኩም እዩ። ፈቲኹም ከይኮንኩም ትብል ዘለኹም በፍንጫ እኮ እዩ። There's no way, there's no other way። ካልእ ኣማራፂ ተዝህልወኩም 60 መዓልቲ እኮ ተፀብዩ የለን። ኩሉ ፈቲንካ ኢኻ ኣታሊልኩም ንዶናልድ ትራምፕ ኩናት እትይኹሞ፣ ዶናልድ ትራምፕ ድማ ተሰልቢጥኩም። ሕጂ ኣይክእልን እየ፣ ኩሉ ዝከኣለኒ ገይሩ እዩ፣ ገይረ እየ፣ ካብ ሕጂ ንደሓር ዝቕፅለሉ ምክንያት የብለይን እዩ። Senator Ted Cruz told the Daily Wire he felt like Trump was getting very poor advice and called it ill-advised. ካልኦት ድማ ዶናልድ ትራምፕ ሕማቓት ሰባት የማኽርዎ ኣለዎ ይብሉ ኣለዉ። ዘማኽሮ የለን። Maybe መን ኣማኺርዎ ክኸውን? ምናልባት I don't know፣ maybe መን እሞ ክንብል ኢና? ኣብ ጥቅኡ ዘሎ መን እዩ? ዶናልድ ትራምፕ ኩሉ እቲ ኣብ ጥቅኡ ዘሎ እቲ ውግእ ከምዘየዋፅእ ነጊሮሞ እዮም። ክሕስውሉ ይክእሉን እዮም። ምናልባት ኣብዚ ፈረንሳ ምስ ከደ ድማ እቶም G7 ብምልኦም ነቲ እስራኤል ዝበሃል ፀሊኦሞ ከዓ ስለ ዘለዉ በጃኻ ሰላም ግበር ኢሎሞ ክኾኑ ይኽእሉ እዮም። That's why ድማ ኣብኡ ከይተመለሰ ከሎ ነቲ ፌርማ ኣብ ቨርሳይ ዝገበሮ ድማ ምስ ማክሮን ኮይኑ። ስለዚ I don't know፣ ማለት ንእስራኤል ዝፈቱ ኣብዚ እዋን እዚ ኣሎ ክትብል እውን ከቢድ እንድዩ። ፈሪሆም እንድዮም ዝድግፍዋ ዘለዉ። እቲ ብድሕሪ መጋረጃ ዘለዎም ኣሰትስ ገለ ቴክኒካት ስለ ዘለዎም እስራኤል ይፈርህዎም እዮም እቶም ፖለቲከኛታት። ብዝኾነ ኣብዚ እዋን እዚ ዶናልድ ትራምፕ ተንሲኡሎም ኣሎ። ንክንደይ ክቕፅል እዩ ክንሪኦ። In the meantime, Senator Bill Cassidy took it one step further. This will go down as a tremendous foreign policy blunder. Iran ends up stronger, our allies in the region are weaker, and Iran has learned that if they are willing to grab that Strait of Hormuz and choke it off, they can get the Western world to dance to their tune. ከም ትሪእዎም ዘለኹም ኢራን ኣብዚ ኩናት እዚ ሓይላ ትወፅእ ኣላ። ኢራን እያ ትዕወት ዘላ። እዚ ዲል እዚ እቲ ዝኸፍአ ኣካይዳ እዩ። And እቲ ዝዓበየ ናይ ወፃኢ ዕንደራ ናይ ኣሜሪካ ድማ እዩ። ትኽክል፣ ትኽክል እዩ። እቲ ዝኸፍአን ውርደት ናይ ኣሜሪካ ዘጉልሐ ዕንደራን እዩ። ብርግፅ እዚኣ ዕንደራ እዚኣ እስራኤልን ነተንያሁን እዮም ንዶናልድ ትራምፕ ደፋፊኦም ወሲዶሞ። ስለዚ ኣብኣ ድማ ዝከኣሎ ፈቲኑ፣ 39 መዓልቲ ደብዲቡ፣ ሃሪሙ፣ ዘቢጡ፣ ኩሉ ዘለዎ ቴክኖሎጂ ተጠቒሙ ወላ ሓንቲ ለውጢ ይምፅኣሉን። Of course ብዙሕ ቦታታት ዕንዩ፣ ኣፅዋር ዕንየ ኢሉ እዩ፣ መራኽብ ዕንዩ እዩ፣ ኤርፖርታት ዕንዩ እዩ፣ ዘዕነወስ የብሉን፣ ብዙሕ ዕንዩ እዩ። ሕጂ ግን ብኡ ገይሩ ከዓ ነቶም ኢራን ክስዕሮም ኣይከኣለን። So that's it፣ ይኣኽለኒ ኢሉ፣ I'm done with this, I can't do more ኢሉ ሕጂ ክወፅእ ይደሊ ኣሎ። ሕጂ እቲ ናይ እስራኤል ሚድያ በዚኣ ገይሩ በዞም ልኡኻቱ ገይሩ ይጭፍጭፎ ስለ ዘሎ፣ ኦኬ እምበኣር ከማ ገይርኩም ኢሉ ከዓ ዶናልድ ትራምፕ ምክትል ፕሬዚደንቱ ልኢኹሎም ማለት እዩ። ስምዕዎ ሕጂ። Commits Israel in multiple ways and commits its behavior across the Middle East in the sense that Israel is not allowed to fight Hezbollah. That's in Article 1 of this 14-point memorandum of understanding. So JD Vance addressed the criticism coming from Israel. This is what he said. My message to them would be twofold. Number one, Donald J. Trump is the only head of state in the entire world who is sympathetic to the nation of Israel at this moment in time. And he happens to be the head of state of the world superpower. If I was in the cabinet of the Israeli government, I might not be attacking the only powerful ally that I have anywhere left in the entire world. ክልተ ነጥብታት ሂብዎም። እዘን ክልተ ነጥብታት ድማ ናይ ብሓቂ እየን መሪረንኦም። ናይ ብሓቂ መሪሮሞም ኡይ ይብሉ ኣለዉ። By the way፣ ነዚ ምክትል ፕሬዚደንት ጄዲ ቫንስ ከም ሕሱም ክሃርምዎ ጀሚሮም ኣለዉ። ከም ሕሱም። ስለምንታይ? ኣብ 2028 ንፕሬዚደንትነት ክወዳደር ምዃኑ ስለ ዝፈለጡ፣ ኩሉ ሕልምኻ ክንቀትሎ ኢና ይብሉ ኣለዉ። I don't think ክቀትልዎ ድዮም ኣይቀትልዎን ኣብ ኢዶም ኣይመስለንን ምስዚ ሕጂ ዘሎ ፖለቲካዊ ኩነታት። I think JD Vance has made a decision። ወሲኑ እዩ። እቲ ውሳነ ናቱ ድማ ናይ እስራኤል መንኮርኮር ኮይንካ ፖለቲካ ናይ ኣሜሪካ ምቕፃል ዕድሚኡ ዘብቅዖ ኮይኑ ተሰሚዕዎ ኣሎ። ስለዚ ካብ እስራኤል ምፍታሕ ኣብ ፖለቲካ ናይ ኣሜሪካ ኣገዳሲ ክኸውን እዩ። ንመለስ፣ እንታይ ኢልዎም ኣሎ? መጀመርያ ሕቶ እዩ ተሓቲቱ ነይሩ፣ ፕሬስ ኮንፈረንስ ገይሩ ስለ ዝነበረ። መጀመርያ ካብ ካቢነ ናይ ናተንያሁ ዝብገስ ድምፂ ኣሎ፣ ንዶናልድ ትራምፕ ብትሪ ዝነቅፍ ዘሎ ኣብዚ ናይ ምስ ኢራን ገይርዎ ዘሎ ሜሞራንደም ኦፍ MOU ገይርዎ ዘሎ ኢሉ። እስራኤል ሓንቲ ነገር ክትርዳኩም ኣለዋ ኢሉ። ኣብ ዓለም ብዙሓት ፈተውቲ የብልኩምን። ሓንቲ ዓባይ ሃገር ካብ ዶናልድ ትራምፕ ንላዕሊ ድማ ዝፈትወኩምን ዝሓልየኩምን የብልኩምን። ንሱ ድማ ናይ ኣሜሪካ፣ ናይ ዓለምና ዝዓበየ ሱፐር ፓወር ኣሜሪካ ሃገር ዝመርሕ ዘሎ እዩ። ንዶናልድ ትራምፕ ክትከስሩ ትፍትኑ እንተለኹም ሓንጎልኩም ትኽክል ይሰርሕ የለን ኢሉ። So ካልኣይ ወሲኹ እንታይ ክብሎም እዩ? It's just ከምዚ ኢሉ ክዛረቦም ከማን ኣብ ህይወቶም ሪኦሞ ዘይፈልጡ እዮም። And the second message I would give to some of those cabinet members, Bibi, to his credit, has not gone down this path, but to some of these cabinet members in Israel who are attacking the President of the United States, the other thing that I would say is that over the last 3 months, two-thirds of the defensive weapons that have protected your homeland have been built by American hands and paid for by American tax dollars. The problem for Israel is not Donald J. Trump. And anybody in Israel who thinks their biggest problem is the President of the United States needs to wake up and smell the reality of the situation. Oh boy. ፑ! ቁፅሪ ክልተ ኢልዎ። 60 ሚእታዊት፣ 60 ሚእታዊት ወይ ከዓ 65 ሚእታዊት ኣፅዋር ንስኻትኩም ትጥቀምሉ ዘለኹም ብኢድ ኣሜሪካውያን ዝተሰርሐ እዩ። ኣሜሪካ ድማ ዝኸፈለቶ ኢልዎ። ስለዚ ንዶናልድ ትራምፕ ክፀርፉ ከለኹም ዕድሜኹም ኢኹም ተሕፅሩ ዘለኹም፣ ይሓፅር ዝበለታ ዘረባ። ዶናልድ ትራምፕ ኣዝዩ ኣገዳሲ ፕሬዚደንት እዩ ንዓኹም። በዚ መንገዲ እዚ ንዶናልድ ትራምፕ እናሃረምኩምን እናፀረፍኩምን ደዋፃእኩም ኮይኑ ዝስማዓኩም እንተሎ you're making a big mistake እዩ ዝብሎም ዘሎ። Wake up፣ ተበራበሩ ይብሎም ኣሎ። የስ፣ ኣሜሪካ መንኮርኮር ናትኩም ኮይና ነዊሕ ትኸይድ ነይራ እያ። But that time፣ እታ ሰዓት እቲኣ እናተወደት እያ ትኸይድ ዘላ። ኣብ ካልእ ካብ ፅቡቅ ገይሩ ክዛረቦም ክሰምዮም። እዚ ጉዳይ እዚ ናበይ ናበይ በፂሑ ከም ዘሎ I think ንነዊሕ ተማኺሮምሉ እዮም። That's why ድማ ዶናልድ ትራምፕ ንጄዲ ቫንስ ኣብ ሚድያ ኪደለይ ኩሉ ስኻ ግበሮ እዩ ዝብሎ ዘሎ። ምክንያቱ ዶናልድ ትራምፕ ክእምን ኣይክእልን እዩ ኣብዚ እዋን እዚ። ኣሪጉ እዩ፣ ብዙሕ ዘረባ ናቱ ኮሄረንት ኣይኮነን። ስለዚ ንጄዲ ቫንስ ነታ ኩናት ዘይደልያ ዝነበረ ካዚ ስለ ዝኾነ ኩናት ኣይደልያን ነይሩ ካብ መጀመርያ እዚ። ስለዚ ሕጂ ክትውድእ ከላ ክማጎተላ ክኽእል ኣሎ። ነዛ ሕጂ ተፈሪማ ዘላ ክትፈርስ ኣይደልን ዘሎ። ስለዚ ዳርጋ ኣብ ኩሉ ሚድያ እዩ ዝመፅእ ዘሎ። ኩሉ እቲ ፎክስ በሎ፣ ዋላ ሊበራል ሚድያ በሎ፣ ዋላ ገለ በሎ፣ ኩሉ ከይዱ ሕጂ ድማ ናብ ፖድካስት፣ ካብ ፖድካስት ናብ ፖድካስት ይዘውር ኣሎ። ክርእየኩም እየ ክልተ ሰለስተ ፖድካስት እውን። So ከም ትሪእዎ ዘለኹም ንእስራኤል ብርትዕቲ መጠንቀቕታ ሂብዎም። ብርትዕቲ መጠንቀቕታ። ኣስተውዕሉ። ኣብ ካልእ ቪድዮ እንታይ ይብሎም? 9 ሚልዮን ህዝቢ ኢኹም። ንብምሉእ እቲ ማእከላይ ምብራቕ እናቐተልና እናቐንፀልና ክንነብር ኢና ትብሉ እንተለኹም ጌጋ ኣለኩም ኢሉ። It's not gonna work like that. ኢራን 90 ሚልዮን ህዝቢ ኢሉ። ንስኹም 9 ሚልዮን ህዝቢ ኢኹም። So this is not gonna end well. እዚ ትኸድዎ ዘለኹም ኢሉ። ኡይ፣ ኡይ፣ ከመይ ገይሩ ከምዚ ይብለና? ኡይ፣ ንሕና 9 ሚልዮን ኣይኮናን። ንሕና 9 ሚልዮንን ተደመሮ 330፣ 350 ሚልዮን ኣብ ኣሜሪካ ዘሎ ህዝቢ ንሕና ናትና ክልቲኡ። ንሕና 9 ሚልዮን ኣይኮናን በሃልቲ እዮም እስራኤል። ቧ፣ this is going to be a big drama, boy. እዚ ሕጂ ነገር ተቐይሩ እዩ። ኢራን እንታይ ገይራቶም? ነዞም ተዛሪቦም ክቐትልዋ ዝመፁ ኣብ ንሓድሕዶም ግጥም ኣቢላቶም። ኣታ እዛ ኢራንሲ፣ ኣታ እዛ ኢራንሲ፣ ኣታ እስከ ማሰ እስከ በሉላ፣ ኣታ ማሰ እስከ በሉላ። እንታይ እሞ ክንብለኩም ኢና? እቶም ማሰ ትብሉ ናባኹም ገዲፍናዮ ኣለና። ከምዚ ጌርካ ዶ ወደይ ንክልተ ተዛሪቦም ክቐትሉኻ ኢሎም ዝመፁ ኣብ ንሓድሕዶም ትቕይሮም ኢኻ? This is what happened. ኢራን ኣብቲ MOU ቁፅሪ 1 ዓንቀፅ እንታይ ገይራታ ኣላ? እስራኤል ኣብ ሊባኖስ ትገብሮ ዘላ ተፃብኦታት ጠጠው ከተብል ኣለዋ ይበሃል ኣሎ። እዚ ማለት እንታይ ማለት እዩ? ኣሜሪካ ንእስራኤል ደው ከተብልያ እንተዘይክኢልኪ እቲ MOU ትርጉም የብሉን ኢሎም እዮም። And that's why the fight፣ እዚ ባእሲ እዚ ኣብኡ እዩ ዝመፅእ ዘሎ። እስራኤል ክጥንቀቖም ዘሎ። እስራኤል ከዓ ንሕና ብፍፁም ክንእሰር ኣይንኽእልን ኢና፣ ኣብ ሊባኖስ ድሌትና ክንገብር ኢና እዮም ዝብሉ ዘለዉ። ሓደ ዓብዪ ፖለቲከኛ ናይ እስራኤል ከ እንታይ ኢሉ ፅሒፉ ርእየዮም፣ ሕጂ ግዜ ስኢነ ከምፅኦ ኣይከኣልኩን። ጄዲ ቫንስ ተሪር ዝኾነ መጠንቀቕታ ንነተንያሁን ንጥቅኡ ዘለውን ሰባትን ሂብሎ ኢሉ። ናይ ኤውሮጳ ፎሬን ሚኒስተር ነቲ ፎሬን ሚኒስተር ናይ እስራኤል መጠንቀቕታ ሂባ ኣላ ኢሉ። እዚ መንግስቲ እዚ፣ እዚ መንግስቲ ኣብ እስራኤል ዘሎ እንተዘይተፈንቂሉ ቀልጢፉ እስራኤል ኣብ ዝገደደ ሓደጋ ትኣቱ ከም ዘላ ክርዳእና ኣለዎ ኢሉ። So እቲ ውሽጣዊ ፖለቲካ ድማ ኣንጻር ነታንያሁ ስርሑ ክሰርሕ ክጅምር እዩ። And this is going to be very interesting. By the way፣ ንዶናልድ ትራምፕን ነዚ ጄዲ ቫንስን ዝነቕፍዎ ዘለዉ መን ምዃኖም ሓደ ኤክስፐርት ናይ እስራኤል ክነግረኩም እዩ። Former Israeli diplomat, you were along the consul general in New York for Israel, now a columnist at the New Republic. Thanks for joining us. What do you think of what you just heard from the U.S. Vice President, J.D. Vance, saying essentially, the U.S. is your only friend. Be thankful for what you have? Well, he's right in stating how the U.S. views the relationship. But I think he's wrong in assessing Mr. Netanyahu's part in this. Mr. Netanyahu is behind 90% of the attacks on President Trump. Yes, there are pundits. Yes, there are commentators out there who don't necessarily feed off Mr. Netanyahu when they criticize Trump. But the general notion in Israel, fueled by Mr. Netanyahu, is that Trump abandoned Israel, that Trump threw Israel on the bus, that Trump dumped Israel. Choose your euphemism. And so J.D. Vance is telling the truth when it comes to pontificating, don't do this to your greatest ally, that Mr. Netanyahu is completely disillusioned with Trump's behavior. እንታይ ኢሉ መስለኩም? Donald Trump. እንታይ ኢሉ መስለኩም? እዚ ብጣዕሚ ኣገዳሲ ዘረባ እዩ። መጀመርያ ክዛረብ ከሎ ጄዲ ቫንስ ኣብቲ ቅድሚት እንታይ ኢሉ ጸኒሑ? ነተንያሁ ክሳብ ሕጂ ኣንጻር ዶናልድ ትራምፕ ስለ ዘይተዛረበ ብዛዕባኡ ኣይዛረብን እየ። ነቲ ነገር እቲ እቶም ትሕቲኡ ኮይኖም ዝዛረቡ ዘለዉ ግን ክጥንቀቑ ከም ዘለዎም ኣጠንቂቕዎም። እንታይ ይብሎ ኣሎ እዚ ኸኣ? ኖ፣ ኖ፣ ኖ። ጄዲ ቫንስ ተጋጊኻ ኢኻ ዘለኻ። ነተንያሁ ይዛረበካ ዘሎ ኢሉ። ፊት ንፊት ንዶናልድ ትራምፕ ክዛረቦ ስለ ዘይደለየ እምበር፣ ኩሎም እዞም ፖለቲከኛታት ኣብ ኣሜሪካን ፓንዲትስ ኣብ ቲቪ ኮይ መፂኦም ኩሎም ዝነቕፉኻ ዘለዉ እዞም ቅድሚት ደረየኩም ፀናሕኩ ብምሎም መሓውር ናይ ኮራኹር ናይ ቢቢ ነተንያሁ እዮም። ነተንያሁ እዩ ዝዛረብ ዘሎ። ነተንያሁ ተጸሊሉ እዩ ዘሎ። ኣሜሪካ ጠሊማትኒ፣ ዶናልድ ትራምፕ ጠሊምኒ፣ ዶናልድ ትራምፕ ጉሒፍኒ ኢሉ ተጸሊሉ እዩ ዘሎ ኢሉ። And he will do everything ንዶናልድ ትራምፕ እውን ንክቐፅዖ። እቲ ጸገም፣ I mean, this is a well calculated move ካብ ዶናልድ ትራምፕ። ነተንያሁ ኣዝዩ ሓያል እዩ፣ ብዙሕ ጽልዋ ኣለዎ። ጸገም ግን ኣለዎ። ዓባይ ጸገም ኣላቶ ነተንያሁ። What is that? እንታይ እታ ጸገም? ምርጫ ናቱ ድሕሪ ሒደት ኣዋርሕ እዩ። ድሕሪ ሒደት ኣዋርሕ ምርጫ ኣለዎ። It means ኣብ ፖለቲካ ከይቅጽል ይኽእል እዩ። ማራ ተጸላእነት ስለ ዘለዎ። ናይ ዶናልድ ትራምፕ ሓገዝ ድማ የድልዮ እዩ። ዶናልድ ትራምፕ ኣብ እስራኤል ፖፑላር እዩ። ሕጂ እኳ ምስዚኣ ሕጂ ጉዳይ መፅያ ዘላ ፋሕ ኢልዎ ኣሎ እምበር ኣዝዩ ውሩይ ኣብ ኣሜሪካ፣ ኣብ እስራኤል ዶናልድ ትራምፕ። ስለዚ ናይ ዶናልድ ትራምፕ ሓገዝ የድልዮ እዩ። ንክምረፅ ጥራይ ኣይኮነን። ኣብ ቤት ፍርዲ ብዙሕ ጉዳያት ስለ ዘለዎ፣ ገበናት ስለ ዘለዎ ነተንያሁ፣ ዶናልድ ትራምፕ ለሚኑ ከድሕኖ ይደሊ ነይሩ እዩ። ካብቲ ቤት ፍርዲ ከውፅኦ። ስለዚ ነተንያሁ ብቐጥታ ንዶናልድ ትራምፕ ክፀርፎ ይክእልን እዩ። ዶናልድ ትራምፕ ድማ ይፈልጣ እዩ ነዚኣ። That's why እዚኣ እታ ሌቨሬጅ ናቱ ናይ ዶናልድ ትራምፕ ድማ። He has a leverage ሕጂ። ኣብ ኖርማል ግዜ ነተንያሁን እስራኤልን መዓት ካርታት እዩ ዘለዎም ኣንጻር ዶናልድ ትራምፕ። እንተኾነ ዶናልድ ትራምፕ በቲ ዘለዎ ጽልዋ ድማ ንነተንያሁ ዓቢ ዳመጅ ገብረሉ ኸእል እዩ ፐርሰናሊ፣ ንእስራኤል ዘይኮነ ነተንያሁ። That's why ድማ ነተንያሁ ካብ ዶናልድ ትራምፕ ዝፈርህ ዘሎ። ስለዚ እዚኣ ካርት እዚኣ፣ እዚኣ ጉዳይ እዚኣ ማራያ ኣገዳሲት ክትከውን። ንቐጽል። በቲ ካልእ ሸነኽ ከ ይረኣ ኣሎ፣ ብኻልእ ሸነኽ ብኢራናውያን ወገን ከ ንርእዮ። Ayatollah Mojtaba Khamenei has backed the deal despite earlier reservations, while Tehran has warned of a harsh response if Washington violates its commitments. Khamenei publicly endorsed the agreement for the first time on Thursday. His message was read on Iran's state television. He said Trump had used all kinds of levers to push through the agreement, describing the move as one driven by desperation. Khamenei also signaled that future talks with Washington could take place face to face. However, he stressed that direct negotiations would not mean accepting the US position. ሙጅተባ ኸመኔ፣ ሱፕሪም ሊደር ናይ ኢራን ተዛሪቡ ነይሩ። ኣብቲ ተዛረበሉ ጉዳይ ድማ ነቲ MOU ሙሉእ ብሙሉእ ከም ዘይተቐበሎ ወይ ከም ዘይፈተዎ ገሊጹ። የግዳስ ዋላ እውን ከምኡ እናኾነ ከሎ እንታይ ኢሉ? ዶናልድ ትራምፕ ዘለዎ ካርታት ብሙሉእ ተጠቒሙ እዩ ነዚ ሕጂ ዘለና MOU ክንፈራረም ክኢልና። ስለዚ ንኣተገባብራ ናቱ ሲሪየስሊ ክንሪኦ ኣለና። በዚ ኮይኑ በቲ ዋላ ፊት ንፊት እውን ክንራኸብ ንኽእል ኢና። ኣብ ገለ ፖይንት እንታይ ክገብሩ ይፍትኑ ኣለዉ? ኢራን ንባዕሎም ክልተ ዓይነት መንገዲ ክኽተሉ ይፍትኑ ኣለዉ። በቲ ሓደ ነቲ MOU ክኽተልዎ ከም ዝኾኑ፣ ንዶናልድ ትራምፕ ድማ እስራኤል ጠምዚዞም ከይድሕሪ ከይመልስዎ ክሕግዝዎ ይፍትኑ ኣለዉ። በቲ ካልእ ድማ እስራኤል ነቲ ጉዳይ እቲ ንኸይትፍንጥሕ ድማ ንዶናልድ ትራምፕ ጸቕጢ ክገብሩሉ ይፍትኑ ኣለዉ። ስለዚ ክልተ ዓይነት ጌም እዮም ዝጻወቱ ዘለዉ። በቲ ኣጆኻ ኣብ ጎንኻ ኣለና፣ ነቲ MOU ኣብ ምፍጻም እንታይ ይብልዎ ኣለዉ ንዶናልድ ትራምፕ እቶም ናይ እስራኤል ደገፍቲ መስለኩም? ኢራን ትእመን ሃገር ኣይኮነትን፣ ክትጠልመካ እያ፣ ኣበጊሳ ክትገድፈካ እያ፣ ብላብላ ይብልዎ ኣለዉ። ኢራን ድማ እንታይ ይብሉ ኣለዉ? ኖ፣ ኖ፣ ንሕና ነዚ ጉዳይ እዚ ክንውድኦ ሰላም ንደሊ ኢና። ኣሜሪካ ነቲ ኣትያቶ ዘላ መብጽዓ ክትፍጽም ትኽእል ዶ ይትሕቶ ይብሉ ኣለዉ። ስለዚ ንሕና ክንፍጽም ጸገም ዝበሃል የብልናን። ኩሉ ግዜ ምስ ፈፀምና ኢና። እታ ጠላም ኩሉ ግዜ ነቲ ጉዳይ ትሰብር እስራኤል ስለ ዝኾነት ኣሜሪካ ንእስራኤል ኮንትሮል ክትገብራ ትኽእል ዶ ኣይትኽእልን እዩ እቲ ሕቶ እዮም ዝብሉ ዘለዉ። ስለዚ this is going to be very tricky። ብሓቂ ኣገራሚ ኩነታት ኢና ንርኢ ዘለና። ኣብ መንጎ እዚኦም ሃገራት ዝካየድ ዘሎ ጉዳይ ናበይ ገፁ ክኸይድ እዩ? ናይ ብሓቂ ዘገርም እዩ። Or any excessive demands. Soon after the Supreme Leader's remarks, Parliament Speaker and Chief Negotiator Mohammad Bagher Ghalibaf issued a warning to Washington. He said Iran would deliver a crushing response if the United States acted in bad faith, breached the agreement, or even tried to impose new conditions during negotiations. Ghalibaf said Iran's adversaries had already been slapped during the war. He warns that any attempt to repeat those actions would be met with even a harder response. On the American side, when asked whether the war had taught him any lessons about ከም ትሪእዎም ዘለኹም ሱፕሪም ሊደር ይኹን በቲ ድማ እቲ ቺፍ ኔጎሽተር ናይ ኢራን መሓመድ ባገር ጋሊባፍ ማለት እዩ። ከም ትሪእዎ ዘለኹም መጀመርያ እዚ በፂሕናዮ ዘለና ስምምዕ ብቕልፅም ናይ ኣሜሪካ እዩ። ኣሜሪካን እስራኤልን ኣብ ባይታ ስለ ዝተፀፍዓ እየን ናብዚ ጉዳይ እዚ መፂአን። ነዚ ሕጂ ተኣትዩ ዘሎ መብፅዓን ተፍሪሰንኦ ድማ ዝኾነ ነገር ንዑ ነቲ breach of contract and exaggeration on the part of the other party, we have no hesitation in responding the enemy with crushing blow. ደጊምና ናይ ምፅፋዕ መሰልና ዝተሓለወ እዩ። ዝኾነ ነገር ክቕይሩ እንተፈቲኖም፣ ዝኾነ ነገር ከበላሽዉ ተፈቲኖም፣ ንሕና ነቲ ጉዳይ እቲ ብደምና ኢና ነውሕሶ ኢልዎም እዩ። ቅድሚ ሕጂ፣ ቅድሚ እቲ ዲል ምፍራሙ፣ እቲ MOU ቅድሚ ምፍራሙ ኢልዎም እዩ። ኩሉ እዚ ንዛረቦ ዘለና፣ ንሓቶ ዘለና ንሕና ኢሉ ኣብ ብደምና ዘረጋገፅናዮ እዩ። ሕጂ እውን ተመሊስና ደም ክንከፍለሉ ንኽእል ኢና ኢሉ። That's it። ለሚንና ኣብ ጣውላ ኣሽኪዕና ቃላት ተፀባቢቕና ኣይኮናን ንረኽቦ ዘለና ኢሉ። ዲፕሎማሲ ገለመለ ኣይኮነን እዚ ኢሉ። እንድሕር ዘይሰሪሕኩሞ let's go back to war፣ ንመለስ ናብቲ ኩናት። ንሕና ኣይኮናን ኩናት ንፈሪ ዘለና። እዚ ኩናት መፂእና እዩ፣ ሕጂ ግን መፍትሒ ክንደልየሉ ክንክእል ኣለና ኢሉ። That's why ድማ ዶናልድ ትራምፕ እዞም ሰባት እዚኣቶም ፈፂምካ ፈፂምካ ዝከኣሉ ከም ዘይኮኑ ተረዲእዎ፣ በቃ ካብዚኣ ጉዳይ እዚኣ ክወፅእ ኣነ ቀደም እውን ሕማቕ መዓልቲ ውዒለ እያ ኣትየያ፣ ልዕሊ 100 መዓልቲ ወሲድለይ ኣሎ። Done, I will exit from this ኢሉ ኣሎ። ገለ ሓንቲ ኣገዳሲት ኢንተርቪው እንዲ ገይሩ ዘሎ እሱ ንባዕሉ። Let me show you that interview because ንባዕላ እታ ኢንተርቪው ኣገራሚት እያ። ካብዚ ኤሮጳ ገሽዎ ዝነበረ ተመሊሱ ዝገበራ ኢንተርቪው ኣላቶ። ንእሽተይ ክፋል ጥራይ ከስማዓኩም፣ ትኻል ኣብ ካልእ ግዜ ከስማዓኩም እየ። Marc Caputo just sitting down with the president in Trump's first interview since he signed that agreement with Iran about 24 hours ago. Here's some of what he said. What have you learned about not just the exercise of power, but the limits on your power as a result of the conflict? There are no limits. No limits. No, I haven't learned that lesson yet. I know there are, but, you know, there are no limits. We defeated them totally militarily. I did a naval blockade where not one ship was able to get through. Some tried. They didn't, you know, it didn't last very long. And it certainly brought Iran to the table more than before. However, beginning of conflict, you had talked about you only wanted unconditional surrender. And Well, the MOU doesn't look like unconditional surrender. Well, it really probably is unconditional surrender. እንታይ እዮም ዝብልዎ ዘለዉ? ካብዚ ኩናት እዚ እንታይ ተማሂርካ? ማለት ኣሜሪካ ወታደራዊ ዓቕሚ ናታ እንታይ ክገብር ከም ዝኽእል ወይ እውን ኣበይ ምዃኑ መወዳእታ ናቱ ተረዲእካ ዶ ኢልዎስ? No, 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 መወዳእታ የብሉን። ወታደራዊ ዓቕሚ ናትና ድሌትና ክንገብር ንኽእል ኢና። Of course, ዶናልድ ትራምፕ is ሃይፐርቦሊ ወይ ከዓ ኣጋኒንካ ምዝራብ እታ ዝመልካ ሞያ ንሳ እያ። ስለዚ ኩልና ንፈልጥ ኢና ኣሜሪካ ዓቕማ ከም ዝፈለጠት፣ ኢራን መስትያት ከም ዝኾነታ፣ ነብሳ ምስ ረኣየት ድማ ዝኣረገ ሃገር ምዃኑ ፈሊጦም ማለት እዩ። ወታደራዊ ዓቕሚ ኣለዎም፣ ዘየጠራጥር ወታደራዊ ዓቕሚ ኣለዎም፣ ግን ኩሉ ነገር ክፈትሕ ከም ዘይክእል ግን በሪሁ ኣሎ። ዘለዎም ሚሳይላት ይኹን ዘለዎም ቴክኖሎጂ ሓደ ኣዝዩ ክቡር ምዃኑ፣ ቴክኖሎጂ ናቶም ብገንዘብ ኣዝዩ ክቡር ምዃኑን ኢራን ድማ ብርብዒ ናቱ፣ እንታይ ብርብዒ ናቱ፣ ብሲሶ ናቱ ዘይከውን ዋጋ ዓነውነው ከተብሎም ከም ዝኸኣለትን ብዙሕ ክሳራታት ከም ተምፅኣሎም ከም ዝኸኣለትን፣ ካልኣይ ወታደራዊ ዓቕሚ ናይ ኢራን ድዩ ውፅኢታዊ ዋላ ናይ ኣሜሪካ እንድሕር ኢልካ ናይ ኢራን እዩ ኮይኑ ተረኺቡ። ስለምንታይ? ኣሜሪካ እያ ነቲ ኩናት ጠጠው ከተብሎ መሪፃ። ስለዚ እቲ ዘለዋ ወታደራዊ ዓቕምን ስትራተጅን ንኢራን ከንበርክኽ ዝኽእል ኣይነበረን። የስ ሚሳይላት ነይርዎም፣ ቦምባታት ነይርዎም፣ ነፈርቲ ነይርዎም፣ ግን ኢራን ድማ እቲ ቦምባታት እቲ ሚሳይላት ናይ ኣሜሪካ ከም ዘይሰርሕ ገይሮሞ። እቲ መሬት ዘሎ ኣፅዋራቶምን ድፋዓቶምን ኣሜሪካ ክሰብሮ ይከኣለት። ስለዚ ካብኡ እናወፁ ዝገብርዎ ዘለዉ ዝገብርዎ ዝነበሩ መጥቃዕትታት ኣብቲ ከባቢ ከቢድ ዝኾነ ሓደጋ ስለ ዝፈጠሩ ኣሜሪካ ብፓኪስታን ለሚና እያ ነዚ ምቁራፅ ተኹሲ ገይራቶ። ንነዊሕ እዋን ድማ ኣፈራሪሃ፣ ካልእ ስልቲ ፈቲና፣ ዕፅዋ ፈቲና፣ ገለ ገይራ፣ ነንቸ ኩሉ ክሰርሕ ኣይከኣለን። So ዶናልድ ትራምፕ ሕጂ እንታይ ዝብል ዘሎ? ንሕና ብብሎኬድ ጌርና ካብቲ ብውግእ ኣይብልኒ እኮ፣ ብውግእ እኳ ኣዳኺምናዮም ገለገለ ዝብሎ ዝነበረ ገዲፎ እዩ። እቲ ዕፅዋ ዝገበርናዮ ሓጊዝና ገለ እዩ ዝብል። ግን የስ ብርግፅ ሓሲቦም እዩ ንኢራን። እቲ ዕፅዋ ዝገበርዎ ከቢድ እዩ ነይሩ። ጥራይ ኢራን ተፀመምቲ ስለ ዝኾኑ እምበር እቲ ዕፅዋ እቲ ብሎኬድ ዝገበርዎ ከቢድ እዩ ነይሩ። ኣናይስካ ክረአ ዝኽእል ኣይኮነን። እቲ ዝኽተሎ ዝነበረ ግን እቲ ዝወስዶ ዝነበረ ስጉምቲ ነቲ ስርዓት ከንበርክኽ ዘይክእል ምዃኑ ግን ተረዲእዎ ማለት እዩ። ስርዓት ናይ መንግስቲ ናይ ኢራን ብኸምኡ ክንብርከኽ ዝኽእልን ክማረኽ ዝኽእልን ኣይኮነን። ስለዚ ኣንኮንዲሽናል ሳረንደር ዝብሎ ዝነበረ ብዘይ ቅድመ ኩነት ክትማረኹ ኣለኩም ዝበሎም ሓደ ኣሜሪካዊ ሰኔተር እንታይ እስከ ኢሉ፣ ኣነስ ንመን እዩ ተማረኹ ዝብል ነይሩ እኳ ኣይተረዳኣንን፣ ሕጂ ዝረኣኽዎ ግን ንዓለካስ ንዓና እዩ ተማረኹ ዝብለና ነይሩ፣ ንሕና ኢና ብዘይ ቅድመ ኩነት ክንማረኽ ኢልና ነይሮም። ስምዕዎ ሓደ ናይ ዴሞክራትስ ፖለቲከኛ። Go ahead, my friend. Have we accomplished anything with this Iran deal? The president, back in February when he started, said his goal was unconditional surrender. I just did not realize that the unconditional surrender he was talking about was America's. He's betrayed the American people. He's made us less safe. He's empowered Iran. We don't get $300 billion for a reconstruction fund in the United States of America. We're out over $70 billion in terms of what we've paid for this war. We have people here collectively in gas prices. We've paid billions and billions of dollars. We are a country now that's suffering through a terrible economy as a result of this war and the clogging and closing the Strait of Hormuz. This is a unmitigated disaster. He has surrendered all the principles and ideals he said that were the justification of an unjust war. So እንታይ እዩ ዝብል ዘሎ? ከም ትሪእዎ ዘለኹም ዶናልድ ትራምፕ ውግእ ክጅምር ከሎ ሲ ብዘይ ቅድመ ኩነት ኢዶ ክማረኹ ኣለዎም ኢሉ ይዛረብ ነይሩ። ኣነስ ንኢራን ዝብል ዘሎ እዩ መሲሉኒ ነይሩ ኢሉ። ለካስ ኣሜሪካ ኢና ብዘይ ቅድመ ኩነት ክንማረኽ ኣለና ዝበለ ኢሉ። ምክንያቱ እንተዘይንማረኽ ነይርና፣ እንተንማርኾም ነይርና 300 ቢልዮን ምኸፈሉና ነይሮም ነቲ ዝኸሰርናዮ ኢሉ። ሕጂ ግን ስለ ዝማረኹና 300 ቢልዮን ክንከፍሎም ኢና። ነዳዲ ናቶም ክሸጡ እዮም፣ ገለ ነገር ክገብሩ እዮም። ንሕና ግን ኣብዚ ብዙሕ ዋጋ ንኸፍለሉ ኣለና። እዚ ኩናት እዚ ድማ ማንም ኣሜሪካዊ ዝደገፎን ተሓቲቱ እሺ ዝበሎ እውን ኣይነበረን። ስለዚ ዶናልድ ትራምፕ መዳርግቲ ዘይርከቦ ዕንወትን ክሳራን ኣብ ኣሜሪካ ኣምፂኡ ኣሎ። ብወለንቱ እውን ብፅጋብ እውን ዝጀመሮ ኩናት ብዝኸፍአ መንገዲ ንኣሜሪካ ኣዋሪድዋ ከምቲ ሰዓር ገይርዋ ኣሎ ይብል ኣሎ። So እዚ እቲ ዘሎ ፓብሊክ ኦፒኒየን ወይ ከዓ ፖለቲካ ናይ ኣሜሪካ፣ ኦፍኮርስ ዴሞክራት ስለ ዝኾነ እሱ ነቲ ናይ ዶናልድ ትራምፕ ምንቅስቃስ ተጠቂሞም ኣብ ዝመፅእ ዘሎ ሚድ ተርምስ ክዕወቱ ይደልዩ ኣለዉ። ግን ከም ንሪኦ ዘለና ድማ እቲ ዴሞክራትስ they don't have a plan። ፕላን ናቶም ንዶናልድ ትራምፕ ምፅራፍ ጥራይ እዩ። መጀመርያ እስራኤል ህዝቢ ኣሜሪካ ፀሊእዎ ኣሎ። ንሳቶም ግን ኣንፃር እስራኤል ደው ክብሉ ይደልዩን እዮም። So እቲ ዴሞክራት ዝበሃል ንባዕሉ ነቲ ዘለዎ ዕድል ክጥቀመሉ ዘይክእል ርሙስ ፓርቲ ምዃኑ እዩ ዝረአ ዘሎ። መብዛሕትኦም መጋበርያ ናይ እስራኤል እዮም። So they don't wanna፣ እቲ ዴሞክራት ዝበሃል ህዝቢ ጠቕላላ እዩ ንእስራኤል ክበትካ ዝደሊ ዘሎ። ካብቶም ሪፓብሊካን ዝያዳ ፀሊእዋ ዘሎ እቲ ዴሞክራት ዝበሃል ህዝቢ እዩ። እቶም ፖለቲከኛታት ከዓ ፈፂሞም መጋበርያ ናይ እስራኤል እዮም። ካብኡ ፍንቕ ክብሉ ዝኽእሉ ይኮኑ። ስለዚ እቲ ዴሞክራት ዝበሃል ቤዝ ማራ እዩ ሽግር ረኺቡ ዘሎ። እቲ ህዝቢ ዝደልዮ ዘሎን እቶም ኣብ ቅድሚት ዘሎ ፖለቲከኛታት ናቱ ሰማይን ምድርን ኮይኖም ኣለዉ። ስለዚ ኣብ ከምዚ ጉዳይ ከለዉ ዋላ እቲ ናይ ዶናልድ ትራምፕ ጌጋታት ከሎ ክካፒታላይዝ ክረብሕሉ ይከኣሉን። ሕጂ እንታይ ይገብር ኣሎ ዶናልድ ትራምፕ ኢለኩም? He's coming back። ንእስራኤል go to hell፣ ኪዱ ጥፉ ባዕልኩም ትፈልጡ ኢልዎም ይመፅእ ኣሎ። Maybe እቲ ህዝቢ ናብኡ ክምለስ ይኽእል እዩ። I'm not sure። I'm not sure። ምክንያቱ ዶናልድ ትራምፕ ሕጂ ኣሚንካ እዚ ኩሉ ናብ ኢራን ኩናት ገይሩ ምስ ፈሸለ ሕጂ ናብ ልቡ ተመሊሱ ኢልካ ተደጊፍካ ኣብ ሚድ ተርምስ ምስ ተመረፀ ድማ ከም ብሓድሽ ናብ ኩናት ክምለስ ይኽእል እዩ። ስለዚ ዝእመን ሰብ እውን ኣይኮነን። ዝእመን ሰብ ኣይኮነን። ዶናልድ ትራምፕ ካብ ሕጂ ንደሓር ክእመን ዝኽእል ኣይኮነን። ግን እንተወሓደ ኢራን መዋፅኦ ናታ ገይራ ዋላ እንተተመለሰ ድሕሪ ሕጂ ኢሎም እዮም። So ንመለስ ዶናልድ ትራምፕ ዝብሎ ዘሎ ድሕሪ ጄዲ ቫንስ ዝበሎ ከርእየኩም እየ። You heard the incredulity in Mark's voice. We've got much more of this. I mean, Mark went on to question the president about his claims that there's been regime change in Iran. And Trump responded to him in that case. He said, "I actually think it's regime change, if you want to know the truth." Now, Caputo responds to Trump, "How is it regime change if you had," and then Trump jumps in on him and says, "Because they're different people." Caputo responds, "But you have Khamenei Jr. You have still a lot of IRGC officials there." To which Trump responds, "Well, they're different people. All right, Khamenei Jr. is different." ዶናልድ ትራምፕ ኣነ ሪጂም ቸንጅ ኣካይደ እኮ ኦልሬዲ ፈፂመ ኢልዎ። ብኸመይ ከምኡ ጌርካ ኢልዎ ሲ መራሕቲ ናቶም ኩሎም ሓደሽቲ እዮም ኢልዎ። ሪጂም ቸንጅ ማለት እኮ ሰባት ቀይረዮም እየ ኢሉ። ወየ ዳታ ፀገም ናይ ዶናልድ ትራምፕ እንታይ እያ? ዝቐየሮም ሰባት ንኢራን ዘድልይዋ ዝነበሩ ሰባት እዮም። እቶም ዝኸዱ ሲ ዓቕሞም ሰሪሖም ከይዶም እዮም። ግን ሓደ ሓደ ግዜ ስልጣን ዝቕይረልካ ሰብ ትደሊ ኢኻ። ኣሚን ክንዲ ምንታይ በላሕቲ ኣለዉ ኣብቲ መርሕነት፣ ስርዓት ክቕየር ናይ ግድን ስለ ዝኾነ ጥራይ እንታይ ኢኻ ትፈርህ? ስርዓት ክቕየር ከሎ፣ መንግስቲ ክቕየር ከሎ ሃገር ከይትፈርስ ኢኻ ትደሊ። ንሳቶም ሕጂ ንኢራን ከም ሊብያ ክገብርዋ እዮም ዝደልዩ ነይሮም እቶም እስራኤል ዝበሃል። ኣይሰለጠን እሱ፣ ኣይሰለጠን እሱ። ግን መራሕቲ ናቶም ዳርጋ መብዛሕቶም ከባቢ 90 ዝኾኑ መራሕቲ ከም ዝቕየሩ ገይሮም እዮም። ኢራን ድማ ብውሽጦም ከዓ ካልእ ምቅያራት ክገብሩ እዮም። ምክንያቱ ብዙሓት ምስ እስራኤል ብታሕቲ ታሕቲ ዝሰርሑ ዝነበሩ ከም ዝተፈልጡ እውን ፍሉጥ እዩ። እዚ ኩሉ ዝወረዶም ክሳራታት ኣሜሪካን እስራኤልን ጥራይ ኣይኮኑን ገይሮም፣ ኣብ ውሽጦም እውን ዘይፀረዩ ሰባት ስለ ዝነበርዎም ዝተፈጥረ እዩ። ብዝኾነ በዚ ኮይኑ በቲ ሓድሽ መንግስቲ ኮይኑ ዘሎ ኣብ ኢራን፣ እንተስ ንፅቡቆም እንተስ ንሕማቆም ሓድሽ መንግስቲ እዩ። እቲ ሓድሽ መንግስቲ ድማ ካብቲ ቀደም ዝነበረ መንግስቲ ዝያዳ ኣኽራሪ እዩ ዝበሃል ዘሎ። ከም ንሪኦ ዘለና ኣኽራሪ ግን ክትብሎ ይትኽእል ኢና፣ ምክንያቱ ክረዳዳእ እውን ጀሚሩ ኣሎ። ምርድዳእ ስለ ዘሎም ይረዳድኡ ኣለዉ እምበር ኣለዉ እኮ እዮም ንዋጋ፣ እዚ ምርድዳእ የድልየና፣ ንኣሜሪካ ቤላ ፅቡቅ ጌርና ንጨፍጭፋ ዕድል ረኺብና ከለና ዝብሉ ኣለዉ። ግን እዚ ረኺብናዮ ዘለና ዕድል ናብ ፖለቲካዊ ዓወት ተዘይቀይርናዮ ብኩናት ዝፍታሕ ጥራይ ነገር የለን። እገዳ ክቕፅል ተኮይኑ ትርጉም የብሉን ብምባል ይገብሩ ኣለዉ። ብዝኾነ ዶናልድ ትራምፕ ከምኡ ረኺቡ ዶ ኣይረኸበን ንግዜ ዝግደፍ ኮይኑ፣ ሕጂ ኣብ ሓንቲ ኢንተርቪው ክመልሰልኩም እየ። ኣብዚ ክልተ ነገራት እኒአን ዘለዋ። እስከ እዛ ኣብ መንጎ እስራኤልን ኣሜሪካን ዘሎ ተመሊስና ክንሪኦ ኢና። There was some interesting words exchanged yesterday. Again, I watch everything. So I saw that the Fox reporter had called Trump, I think yesterday, because Netanyahu had started firing some bombs, and he had some select words, kind of like your grandmother's words. Yes, indeed. Apparently he said, Trump said he'd phoned Netanyahu and told him he had no fucking judgment. Why did Bibi have to do ብዛዕባ እንታይ ዝነግሮ ዘሎ፣ እቲ ቅድሚ ዝተወሰነ መዓልታት ኣብ መንጎ ኔተንያሁን ዶናልድ ትራምፕን ዘጋጠመ ናይ ቴሌፎን ርክብ፣ ዶናልድ ትራምፕ ድማ ኣጸቢቑ ተቖጢዑ ንቢቢ ኔተንያሁ ኣብ እቲ ውዕል ምስ ኢራን ክፈራረሙ ሒደት ሰዓታት ምስ ተረፎ ኣብ ቤይሩት ዝገበሮ መጥቃዕቲ፣ "Why do you have to do that? ነዚ ነገር እዚ ክትገብሮ ይግባኣካኒ ነይሩ።" ኣዝዩ ተቖጢዑ ከም ዝበሎ፣ ኩሉ እቲ ናትካ ኣካይዳ ኣዝዩ ሓደገኛን ዘሕዝንን እዩ ብምባል ብቁጥዐ ከም ዝመለሰሉ ዝገልጽ ሓበሬታ ሰሊኹ ወፂኡ ነይሩ። በቲ ኣክሲዮስ ዝበሃል ባራክ ራቪድ ኣቢሉ ወፂኡ ነይሩ። ናም እዚ ነገር እዚ ቀሊል ከም ዘይኮነ ፍሉጥ እዩ ነይሩ። እዚ ጉዳይ እዚ ተዋስኦ ጌርና ርኢና ነርና፣ ግን ሕጂ እውን ስቲል ክፋል ናይ ተዋስኦ ከም ዘሎ እየ ዝኣምን ዘለኹ ኣነ። ግን እታ ተዋስኦ ፅቡቅ ጌርና ንከታተላ ጥራይ ዘለና። ዝኾነ ኣብዚ ቀፂሎም እንታይ ይበሃሉ? Trump called Netanyahu a very difficult guy. He should be very thankful for us for doing this, because if Iran had a nuclear weapon, Israel wouldn't be around for 2 hours. Lots of cussing at Netanyahu and what he had done. I've heard you actually say that you think Israel and the United States have two different objectives as it relates to, I don't want to mischaracterize your words, but Well, what I'd say is that we're different countries with different interests. I think in the United States, sometimes people characterize, you know, Israel is a good partner to the United States. That is true. But sometimes people mischaracterize it and say that Israel and the United States are fundamentally always aligned. It's just not true. We're different countries. We have different needs. We have different geographies. Do you trust them? You know, I don't trust anybody. When it comes to international affairs and diplomacy, do I think that they're very capable? Absolutely. Do I think that, again, when we have shared interests, we work together very well? ፅቡቅ ሕቶታትን ምልልስን ኢና ንሰምዕ ዘለና። ዘገርም ድማ እዩ። እንታይ ዝብል ዘሎ፣ መጀመርያ እስራኤልን ኣሜሪካን ዝምድና ናቶም ክዛረብ ከሎ፣ ክልተ ሃገራት ኢና፣ ነናትና ረብሓ ድማ ኣለና። ኣብ ብዙሕ ነገር ዘሰማምዕ ኣለና፣ ግን ነናትና ኢንተረስት ድማ ኣለና ኢሉ። ስለዚ ኩናት ናይ ኢራን እውን እንተኾነ ሓደ ካብቲ ዓቢ ፀገም ናቶም ናይ ኣሜሪካን ናይ እስራኤልን ረብሓታት ነንበይኑ ስለ ዝኾነ እዩ። ኤንድ ጎል ናቶም ነንበይኑ እዩ። ኣሜሪካ ብናቶም ኣተሓሳስባ ዕላማና ሃሪምና ኢና በሃልቲ እዮም። ዶናልድ ትራምፕ ዝመርሖ ዘሎ መንግስቲ፣ እስራኤል ግን ጌና ካሊእ ዕላማ ናቶም። ካልእ ድማ እንታይ ይብል ኣሎ? ትኣምንዎም ዶ ኢልዎ፣ ንኣምኖ ሰብ የብልና፣ ኣነ ዝኣምኖ ሰብ የብለይን ኢሉ። ምክንያቱ ኣብዚ ናይ ኢንተርናሽናል ሪሌሽንስ ነብስኻ ጥራይ ኢኻ ክትኣምን ትኽእል፣ ምትእምማን ዝበሃል የለን ኢሉ። ቀፂሉ እንታይ ይብል? የስ፣ እስራኤላውያን ዓቕሚ ዘለዎም ክገብሩ ዝኽእሉ ከድምዑ ዝኽእሉ ምዃኖም ንኣምን ኢና፣ ክብረት እውን ኣለና ኢሉ። ግን ኣሚንካ ደቂስካ ትኸደሉ ነገር ግን የለን እዩ ዝብል ኣብዚ። Well, absolutely. But I don't trust anyone. And I think that we just have to continually be laser focused on what our interests are. And you know what the president said about Bibi is, you know, sometimes, you know, we are the world's superpower, and obviously we're Israel's most important ally anywhere in the world. And sometimes to ensure that we are able to accomplish our objectives, the president has to have a very frank conversation with the prime minister of Israel. Sometimes he does that. Sometimes everything works smoothly. Sometimes it doesn't. It's just the nature, like any relationship, right? Any relationship. ኣብቶም ኩለን ዘረባታት ናቱ ድማ ሓንቲ ቃል ኩሉ ግዜ ትመፅእ፣ ኣንድ ንኣሜሪካ ንእስራኤል ጽቡቅ ገይሮም ክረድእዋ ዝደለዩ ይመስሉ ኣለዉ። መጀመርያ ንሕና ኢና እቶም ሓያላት፣ ንሕና ኢና እቲ ዓቢ ሃገር፣ ንሕና ኢና እቶም ሱፐር ፓወር። እስራኤል ድማ ናትና መሓዛ ብምዃና ብዙሕ ረብሓ እዩ ዘለዋ። ቀጺልና ብዙሕ ኣለና ብሓደ ዘኽደና ምኽንያታት፣ ብሓደ ንኸዶ ጉዳያት ኣለና። ዶናልድ ትራምፕ ክሓርቕ ከሎ ድማ ሓደ ሓደ ግዜ ከም ሓያል ሃገር እስራኤል ክሰምዓና ኣለዋ ዝብል ትጽቢት እውን ስለ ዘለና እዮም ዝብሉ። እቲ ጸገም እስራኤል ንሳቶም ነታ ሃገር ነታ ኣሜሪካ ከም ዝውርዋ ኮይኑ ስለ ተሰምዖም እዩ በዓል ነተንያሁ ጸገም ኮይኑ ዘሎ። ንዶናልድ ትራምፕ ይኹን ንመራሕቲ ናይ ኣሜሪካ ከም ድሌተይ እየ ዝገብሮም ዝብል ናይ ቪድዮ መልእኽቲ እናተዓበየ ከሎ ብሕቡእ ዝተቐድሐ ቪድዮ ኣብ ኢንተርነት ኣለኩም፣ ከይድኩም ድለይዎ። ነተንያሁ ሲ መራሕቲ ናይ እስራኤል፣ መራሕቲ ናይ ኣሜሪካ ኣብ ኢደይ እዮም፣ ድሌተይ ክገብሮም ይኽእል እየ እናበለ ከሎ መዓስ እዩ ኸ? ኣብ 2000 ሎሚ ከምዚ ሎሚ ከይሻደነ ከሎ፣ ከምዚ ሎሚ ንምሉእ ከይተቆጻጸረ ከሎ ኣብ 2000 ከሎ ከምኡ እዩ ነይሩ። 2002 ድዩ 2003 ዝበሎ እዩ እቲ ቪድዮ። So ብጣዕሚ ኣሮጋንት፣ ነቶም ኣሜሪካ ኣብ ኢደይ ዝሓዝኮም እየ እናበለ ይፃወት ነይሩ። Maybe this time it's gonna be different, but I don't think so. ገለ ነገር ክቕየር ኢለን ከነው። He's gonna have moments where you have to be more direct. Sometimes you're working together, and sometimes there's a little bit more conflict. The world's opinion and thoughts about the US-Israel relationship has never been more widely discussed. I agree. And I almost don't know why, but it seems to be the case that over the last, I'd say, 6 to 12 months, people are really now questioning what is this relationship and who is the dominant partner in the relationship? What, for someone, and just in super simple terms, because I don't really know a lot about this particular point, Sure. What is the relationship and why and where did it come from? ብጣዕሚ ከባድ ሕቶን ኣገዳሲን ዘረባን እያ። ኣብዚ እዋን እዚ ድማ ብሰፊሑ ትዝረብ ዘላ ሕቶ እዩ ዝሓቶ ዘሎ። ኣብ መንጎ ኣሜሪካን እስራኤልን ዘሎ ዝምድና እንታይ እዩ? እቲ ዝምድና እቲ እንታይ ዓይነት ዝምድና እዩ? ተዘሪብሉ ዘይፍለጥ፣ ብሕቡእ ጥራይ ዝሰርሕ፣ ንመጀመርያ ኣብዘን ዝሓለፈ 12 ኣዋርሕ ይበሃል ኣሎ። ብፍላይ ድማ ኩናት ናይ እስራኤል፣ ኩናት ናይ ኢራን ካብ ዝጅምር ድማ ብዝበርትዕ፣ ኩናት ናይ ቃዛ ካብ ዝጅምር ብዝያዳ ክዝረበሉ ጀሚሩ። ኣብዚ ኩናት ናይ ኢራን ድማ ብዝሰፍሐ መልክዕ እንታይ እዩ ዝምድና እዚ? ኣሜሪካ እንታይ ረብሓ ናታ ካብዚ? እንታይ እያ ትረክብ ካብዚ? ስለምንታይ እያ ምስ እስራኤል ኣንጻር ረብሓ ትሰርሕ ዘላ? ስለምንታይ ገንዘብን ወርቅን ነዳድን ዝህቡና ሃገራት ዓረብ ገዲፍና ናብ እስራኤል ጥራይ ሕግብግብ ንብል ዘለና? እንታይ እቲ ረብሓና? ኦፍ ኮርስ ካባና እንታይ ረብሑ እቶም እስራኤል ንሪኦ ኣለና። ንሕና ግን እንታይ ረብሓና ካብኣቶም? ውግእ ዘዝመፀ ኣብ ማእከላይ ምብራቕ ብእስራኤል እዩ። እስራኤል ደፊኣ እያ ትእትወና ዘላ። ንሕና ረብሓ የብልናን፣ ክሳራ ጥራይ ዘለና። ስለዚ እንታይ እዩ ዝምድና እዚ ኢሉ ይሓቶ ኣሎ። ዋላ ንሱ ይፈልጦን እዩ። እቲ ዝምድና ብጣዕሚ ከቢድ እዩ። Well, you know, I'm hardly an expert in U.S.-Israeli relations, right? But let me just say, they're obviously, in some ways, the only democracy in the Middle East. Okay. Very advanced economy, very high skilled people, technological ingenuity. I mean, it's a country of 9 million people. They generate a lot of the world's inventions just from 9 million people. It's a very impressive country economically. They're also probably better at intelligence collection than any country in the world. So they're, again, and again, because they're an advanced economy, because, you know, their people, generally speaking, want to live in peace and harmony, just want to go to work and raise their kids, there are a lot of shared interests and a lot of shared objectives. And I think that, you know, over time, especially, for example, ብዙሕ መግለፂ፣ ኣነ ናይ እስራኤልን ኣሜሪካን ዝምድና ኤክስፐርት ኣይኮንኩን ኢሉ እዩ ዝጅምር። ግን ክሪኦ ከለኹ እስራኤል ንእሽተይ ሃገር፣ 9 ሚልዮን ህዝቢ ዘለዋ፣ ግን ሓያል ቁጠባ፣ ሶፊስቲኬትድ ቁጠባ፣ ምሁራት፣ ሊቃውንቲ፣ ብዙሕ ነገራት ክፈጥሩ ዝኽእሉ፣ ልዕሊ ዓቕሞም ክሰርሑ ዝኽእሉን ከበርክቱ ዝኽእሉን እዮም። ከምኡ ድማ ዋላ እኳ ምሉእ ዴሞክራሲ ዘይበልናዮ ገለ ፎርም ናይ ዴሞክራሲ ዘለዎ ይብሎ። ዴሞክራሲ ኮነ እስራኤል፣ ባይ ዘ ወይ፣ ዴሞክራሲ ኢሎም እዮም ክእምኑ ዝፍትኑ። ምኽንያቱ ኣብ እስራኤል ዓረብ ዝመበቆሎም ክመርፁ ኣይክእሉን እዮም። ቅዋም እውን የብላን እታ ሃገር። ዴሞክራሲ ኢና ኢሎም ከሽክዑ እዮም ዝፍትኑ እምበር ኣብታ ሃገር ተወሊዶም ዝዓበዩ ዓረብ ከድምፁ መሰል የብሎም። ስለዚ እቲ ዲሞክራሲ ነቶም ኣይሁድ ጥራይ እዩ፣ ነቶም ካልኦት መሰል እውን የብሎምን። ስለዚ እዚ ነገር እዚ ሸፊኖም ግን ኣብ ማእከላይ ምብራቕ እቲ እንኮ ዲሞክራሲ ገለ ኢሎም እዮም ክእምኑ ዝፍትኑ። ወል፣ ኣብ ማእከላይ ምብራቕ ዝበርትዐ ገበናት ዝፍፀመላ ሃገር እንተላ እስራኤል እያ። እቲ ኣብ ልዕሊ ህዝቢ ፈለስጢማውያን ዘጋጥም ኣብ ካልእ ዓለም ኣይጋጥም እዩ። You tell me any ሃገር ፈለስጢማዊ ኣብ ፅርግያ ስቕ ኢሉ ዝቕተል፣ ኣብ ሓደ ሰብሲ ኣብ ፅርግያ ስቕ ኢሉ ዝቕተል። ኦፍ ኮርስ ኣብ ኣሜሪካ እውን ከምኡ ኣሎ እዩ፣ ግን ከም ናይ እስራኤል ዓይነት ግፍዒ ዝፍፀመላ ሃገር ኣብ ዓለም የላን። ኣፍሪቃ ገበናት ኣሎ ብላብላ ይብሉ፣ ምስ ናይ እስራኤል ኣይወዳደርን እዩ። እስቲ ኣብ ልዕሊ ፈለስጢማውያን፣ ንፈለስጢማውያን ከም ሰብ ትቆፅሮም ድሕሪ ኮይንካ፣ እቲ ኣብ ልዕሊ ፈለስጢማውያን ኣብ ቃዛ ድዩ ኣብ ዌስት ባንክ ድዩ ዘጋጥም ሞትን ስቃይን ከም ሰብ ትቆፅሮም እንተኮይንካ፣ ከም እስራኤል ገበን ዝፍፅም ሃገር የለን ኣብ ዓለም። እንተሎ ንገረኒ፣ ጸሓፈለይ። I'm curious to know that። ኣብ ብረት ዘይዓጠቐ ህዝቢ ትካላት ዝዕኑ፣ ናይ ዌስት ባንክ ዝገብርዎ ከይድኩም ረእዩ። መዓት ዶኩመንታሪ እዩ ዘሎ። ናይ ኣባሓጎም ድኳን ዝነበረ መፂኦም ጥዋዕዋዕዋዕ የብልዎ መፂኦም። ቬትሮታት ሰይሮሞ ይኸዱ። ንምንታይ? ኪዱ ውፁ ካብዚ፣ ክንወርሶ ስለ እንደሊ ዘለና። ማዕፆ ኳሕኩሑ ሓደስ ገዛኻ መፂኡ እንታይ ይብለካ እስከ? ውፃእ፣ እዚ ገዛ ክወስዶ ደልየ። እዚ ገዛ እንታይ ክትገብር? ናተይ እንዲ፣ ናይ ኣቦይ ናይ ኣባሓጎይ እዩ። ኖ ኖ፣ ኣነ እንተ ደይ ወሲደ ካልእ እስራኤላዊ ወፂኡ መፂኡ ክወስዶ እዩ። ኤኒወይ፣ ስለዚ ውፃእ ካብ ሕጂ። ሓንቲ ቪድዮ ኣላ ከም ትብል ከይትኩም ረእይዋ፣ ኣብ ዝኾነ ምፅኦ ይንኽእል ኢና። ነቶም ፍልስጤማውያንስ ካብ ገዝኦም ከመይ ገይሮም ከም ዘውፅዎ፣ ካብ ዓዶም ከመይ ገይሮም ከም ዘስድዎ። እቲ ዘሕዝን ክፋል እስከ እስራኤላውያን ከምኡ እንተገይሮም ሰብ እዮም ንረብሖም ይሰርሑ ኣለዉ ክትብል ትኽእል ኢኻ። ሓደ ኤርትራዊ ኣሎ ኣብ ካናዳ ኮፍ ኢሉ ወይ ኣብ ኤውሮጳ ኮፍ ኢሉ ሃገር ኣምላኽ እያ፣ ኣምላኽ እዩ ከምኡ ግበሩ ኢልዎም፣ ኣምላኽ መሪቕዎም ይብለካ። ነቶም ከምኡ ዝገብሩ ዘለዉ ሲ ኣምላኽ ኣብ ጎኖም ኢሉ ኣብዚ ኮሜንት ክፅሕፉ ትርእይዎ ኢኹም። ሜቢ ሕፍረት እውን የብሎምን። እቲ ኣእምሮኦም ኣምላኽ ዝሃቦም ሲ ክሳዕ ክንደይ ብፕሮፓጋንዳ ዝዓወረ ምዃኑ። So in general እስራኤላውያን ዝገብርዎ ገበን ሚድያ ኣብ ኢዶም ስለ ዝኾነ ክትርእዮ ኣይፍቀደካን እዩ። ክሓብዎ እዮም ዝፍትኑ። ከምዞም ናተይ ቻነል ድማ ከነምፅኦ ንፈሪ ኢና። ኣብ ካልእ እቶም ዓበይቲ ናይ ከምኡ ክገብርዎ ዝኽእሉ ኢኻ ክትርእዮ ትኽእል እምበር ኣብ ንኣሽቱ ቻነላት ከምዚ ናብ ባዕልና ከነምፅኦ ኣይንኽእልን፣ ምክንያቱ ኣብ ኢዶም ስለ ዝኾነ እቲ ሚድያ ክዓፅኻ እውን ይኽእሉ እዮም። እዚ ኩሉ ሚድያ ነምፅኦ ዘለና ካበይ ድዩ? ካብኦም ስለ ነምፅኦ እኮ እዩ ኮንፊደንት ኮይና ንዛረብ። ካብ CNN ካብ ገለመለ ናቶም እቲ ሚድያታት እዚ። ስለዚ ንሳቶም ባዕሎም ይኸውን ኢሎም ዘውፅዎ እዩ እምበር ነቲ ንሶም ዘይደልይዎ ነገር ካብ ካልእ ክወፅእ ከሎ ከቢድ እዩ። መራ እዮም ሽግር ዘምፅኡ። ዝኾነ እቲ ኩነታት ክነብርሃልኩም ስለ ደሊና፣ ሓንቲ ሕጂ ዝዛረባ ግን ኣዝያ ከባድ ዘረባ ኣላ። When one of our biggest problems going back to, you know, the early 2000s was the rise of Islamic terrorism, Islamic radical terrorism, I should say. There was a sort of broad recognition that there's a lot for us to work on. But again, even if you go back to then, the early 2000s, very large alignment between Israeli interests and American interests. But even in like the early 2000s, the Israelis were much more worried about Iran than the United States was, right? We were much more worried about Al Qaeda, like a different branch of Islamic terrorism. So even when we've been very aligned, we're just different countries that have different objectives. And, you know, I will say, having seen the President of the United States operate, I feel quite confident that, you know, they are the junior partner, we're the senior partner, we're the world superpower. That's the way that it works. But, you know, again, sometimes it's like with the UK. I would say the UK is our closest ally, our oldest ally. I'm not ብሓፈሻ እንታይ እዩ ዝብል ዘሎ? ዋላ ካብ ቀደም ጀሚርና፣ ዋላ እቲ ካብ 2000 ጀሚርና፣ ብፍላይ እዚ ናይ እስላማዊ ኣኽራርነትን ግብረ ሽበራ እናበርትዐ ኣብ ዝኸደሉ፣ ዋላ እኳ ኣብ ብዙሕ ነገር ነቲ ኣልቃዒዳ ዶ ኣብ ገለ ዶ ንቃለሰሉ ኣብ ዝነበርና እውን ተመሳሳሊ ረብሓ እንተነበረና፣ ረብሓ ናይ እስራኤል ኩሉ ግዜ ንኢራን ንምፍራስ እዩ ነይሩ። ንኣብነት ኣብዚ ኩናት ናይ ኢራን እስራኤል ይዛረባ እያ ኣብዚኣ ድሓ ካልእ ቪድዮ ኣላትና ካልእ ምናልባት። እስራኤል ንኢራን ሊብያ ክትገብራ እያ ትደሊ ኢሉ። ኣሜሪካ ግን ኣይደልን እያ ኢሉ። ኣሜሪካ ኢራን ሊብያ ኮይና ትረብሖ ረብሓ የብላን ኢሉ። እስራኤል maybe ክህልዎም ይኽእል ኢሉ። ብግልፂ እዩ ከምኡ ዝብል። So this is already እቲ ኩሉ ዓለም ዝፈልጦ ነገር ኣሜሪካ ክዛረብሉ ምጅማሮም እዩ ዘገርመና ዘሎ። That's why ኣንፃር እዚ ሰብ እዚ ብርቱዕ ዝኾነ ካምፔይን እዮም ዝገብሩ ዘለዉ እቶም ኮራኩር ናይ ነተንያሁ ማለት እዩ። ዓበይቲ ኮራኩር እዮም ብኻ፣ ንኣሽቱ ኮራኩር ኣይኮኑ፣ ከክንዲ ገለ ዝኾኑ ስቡሓት ኮራኩር እዮም። So they are really coming after him left and right and ቀሊል ክኸውን ኣይኮነን እቲ ብድሆታት ክገጥሞ ዝኽእል። ኣብዚ እውን ክትርእይዎም ትኽእሉ እዮም ብክልቲኡ dollars to theocratic lunatics who want to murder us is not a good idea. I think the president, unfortunately, is receiving bad advice on this. I was just going to ask you about the ከም ትሪእዎ ዘለኹም እዚ ኸላስ ተፈንዩ እዩ ዘሎ። ፕሬዚደንት ሕማቕ ጌጋ ምኽሪ ዝወሃቦ ዘሎ፣ በቃ ንእስራኤል ዝብልዎ ጥራይ ዝብል እዩ እዚ። ነተንያሁ ክብሎ ንዘይደሊ ዝብል እዩ እዚ። ስለዚ ኣንጻር ዶናልድ ትራምፕ ሃፍኮፍ ክብል ጀሚሩ ኣሎ ቴድ ክሩዝ ማለት እዩ። ኣብ ጉዳይ ናይ ሶማሊላንድ እውን ብዙሕ ዝጓየ እስራኤል ዝበለቶ፣ እስራኤል እንተጠሪጣ በቃ ንዑ ከጉልሕ ዝኽእል ፖለቲከኛ እዩ። ስለዚ እቶም ከምኡ ኩላቶም ክዛረቡ እዮም። Is receiving bad advice on this deal. I was just going to ask you. እዚ መጠንቀቕታ ሂብዎ ይመስለኒ ዶናልድ ትራምፕ ምዝራብ ገዲፉ ኣሎ። ሊንሲ ግራሃም ድማ ዝተኻልኣዩ እዩ፣ ካብኡ ንላዕሊ እዩ። ግን ዶናልድ ትራምፕ ጠቒሱ ስለተዛረቦ ብዛዕባኻ ክቃወመካ ሰሚዕናዮ ምስ በሎስ ብዛዕባ እዩ ኦኬ ተሓምበሉ ገለገለ ኢልዎም። ሕጂ ክዛረብ ኣይደለየን ረእይዎ ከም ኢሎም ነጊሮሞ መስለኒ። About the Iran deal, what you think about it? This whole nuclear deal now, no better than what we had back in 2015, back when Barack Obama cut the deal. And that's where Donald Trump winds us up after all of this. What an embarrassment. We went to war for what? The idea of doing something in the Straits of Hormuz. The Straits were being used peacefully before our invasion. ብሓፈሻ ከም ትሪእዎ ዘለኹም እቲ ኦባማ ኣብ 2015 ገይርዎ ዝነበረ ዲል ብዘይ ውግን ብዘይ ዕግርግርን ንዑ ከማን ክረክብ ኣይከኣለን ኣሎ። እዚ ኩሉ ዕግርግርን ሞትን ኣብ ምንቲ ምንታይ ነይሩ? ውርደት ኢና ረኺብና ዘለና፣ ውርደት እያ ረኺባ ዘላ ኣሜሪካ እዮም ዝብሉ ዘለዉ። ስለዚ ዩኒ ፓርቲ ዝብልዎ እዚ እዩ። ብክልቲኡ ዘሎ ሸነኽ ሓደ ዓይነት ርእይቶ እዩ ዘሎ ኣብ ጉዳይ ናይ እስራኤል ክኸውን ከሎ ፍልልይ ከም ዘይብሎም በዚ ኢኻ ትርኢ። ንውግእ ማራ እዮም ህዉኻት። ውግእ ጠጠው ክብል ዘይደልዩ። ተዋስኦ እዮም ዝገብሩ። እቲ ሓደ ዩክሬን ክድግፍ ከሎ እቲ ሓደ ዘይድግፍ ዝመስል፣ ኩላቶም ውግእ ድግፍ እዮም። ገለ ሕማም ናይ ውግእ እዩ ዘለዎም። ወልፊ ናይ ውግእ ኣብቲ ኮንግረስን ሰነትን ንበይኑ እዩ። ንህዝቦም ሄልስ ኬር ክገብሩ ፈጺሞም ኣይሰማምዑን እዮም። ንህዝቦም መድሃኒት፣ ንህዝቦም ጽርግያ ክሰርሑ ፈጺሞም ኣይሰማምዑን እዮም። ንህዝቢ ኣሜሪካ ፍጹም እዮም ዘይሰማምዑ። ኣብ ናይ እስራኤል ክኸውን ከሎ፣ ንውግእ ክኸውን ከሎ ግን ከመይ ገይሮም ሓፍ ኮፍ ይብሉ ንበይኑ እዩ። በቃ ሕጂ ውግእ ጠጠው ስለ ዝበለ በቃ እዚ ኩሉ ባድለኦምን ገለ መሊኦም ገይሮም ሃርግፍግፍ ዝብሉ ዘለዉ ንህዝቢ ኣሜሪካ። ከምዚ ኢራን ሚሳይል ክትኩሰሎም ሓሲባ ዝነበረት ክቐትሉና ንዝደልዩ፣ ኣብዚ እንታይ ይብል ነይሩ እዚ ቅድሚት ዝረኣኹሞ ቴድ ክሩስ፣ those who want to murder us፣ ክቐትሉና ዝደልዩ። ኣበይ ክቐትሉኻ ደልዮም? ኣበይ ኮይኖም እዮም ክቐትሉኻ? ወሪድዎም ኣብ ዓዶም ከማን፣ ዓዶም ክከላኸሉ ከማን ከቢድዎም ዘሎ ኢራን። ስለዚ ከም ትሪእዎ ዘለኹም ሓፍ ኮፍ እዩ ዝበሃል ዘሎ። ቀሊል ክኸውን ኣይኮነን ዶናልድ ትራምፕ። ዶናልድ ትራምፕ ድማ ሰብኣይ እንድሕሪ ኮይኑ ሕጂ ክረአ፣ ስብእነቱ ሕጂ ክረአ እዩ። ናይ ብሓቂ ነዛ ጉዳይ እዚኣ ይወፃ ዶ ይወፃን፣ ድሕሪኡ እቲ ካልእ ዘጋጥም ከም ሻሙ ይኸውን ማለት እዩ። But this is going to be very, very challenging እንዳ ዶናልድ ትራምፕ ማለት እዩ። The idea of doing something in the Straits of Hormuz the way before is from the future. It's going to get access to its frozen assets. And what is Iran giving up for this? Nothing. Nothing. They're merely reaffirming what they've said before about nuclear weapons. All I've seen is public reporting about it. But the public reporting to me suggests we're giving up an awful lot more to get a lot less than the JCPOA. Donald Trump could ከም ትሪእዎ ዘለኹም ይቀባበሉሉ ኣለዉ። ስለዚ ኢራን ብዙሕ ትረብሕ ኣላ፣ ንሕና ዋላ ሓንቲ ንረብሕ የለናን ካብ ዝረኣናዮ። ስለዚ ኢራን እያ ተዓዊታ፣ ንሕና ድማ ሕማቕ ኣሰዓዕራ ከም ተሰዓርና ጥራይ እዩ ዝርድኣኒ ዘሎ ይብሉ ኣለዉ። ናይ መወዳእታ ከተስዕኩም ትኽእል ድማ እሳቶም ባዕሎም ዝገበርዋ እዮም። ዶናልድ ትራምፕ እንታይ ከም ዝገበረ ረእይዎ ኣብዚ። I surrender. I surrender. You will end your blockade. I will end the blockade. You will end your sanctions. I will end the sanctions. You will give us $24 billion. I will give you $24 billion. You will help us get $300 billion more. I will help you get $300 billion. ዶናልድ ትራምፕ ተማሪኹ ኢሎም ዝገበርዋ ቪድዮ እያ። ኩለን ኣብተን 14 ነጥብታት ተረዳዲኦሞ ዘለዉ፣ ወሽመጥ ሕርሙዝ እቲ ብሎኬት ከተልዕሎ ኢኻ፣ ከልዕሎ እየ፣ 24 ቢልዮን ናትና ዓፂኻዮ ዝነበርካ ክትበና ኢኻ፣ ክበኩም እየ፣ 300 ቢልዮን ንፅገና ክትበና ዲኻ፣ ክበኩም እየ እናበለ ፍግም እናበለ ዝገብሮ ዘሎ እዮም ዝብሉ ዘለዉ። Just crazy ማለት እቲ ኩነታት ሓቂ ድያ? You will let us control Strait Hormuz፣ ንክንቆፃፀሮ ከተፍቅደልና ዲኻ ይብልዎ፣ ከፍቅደልኩም እየ ይብሎም ኣሎ። And ኣብ ኩሉ ኣነ ዝገብሮ ጆክስ ክትስሕቕ ዲኻ ይብልዎ፣ ክስሕቕ እየ ይብል ኣሎ። ፖድካስት ኣነ ዝገበርኮ ትሰምዖ ዲኻ? እወ ክሰምዖ እየ ይብል ኣሎ። ሓሙሽተ ስታር ክትበኒ ዲኻ? እወ ክበካ እየ። ጆክ ማለት እዩ። ስለዚ ኢራን ኩሉ ትደልዮ ዝነበረት ከም ዝገበረት እዮም ዝብሉ ዘለዉ። ካብዚ ዋላ ባዕላቶም ክገልፅዎ ከለዉ ነቲ ሪፖርት እውን ብዙሕ ነጥብታት ኢራን ረኺባ እዮም ዝብሉ። ስለዚ these are እተን ነጥብታት። Anyway፣ ንኢራን እኳ ሓጎሰኪ ዝበልዋ ሓቆም እዮም። ኢራን ተዓዊታ እያ። So ይፍተው ይፅልኡ ኢራን ዘድልያ ሒዛ ወፂኣ ኣላ። 300 ቢልዮን ሪኮንስትራክሽን ፕላን ዝበሃል ድማ ኣብ መወዳእታ ኩሉ ኩነታት ተሰሊጡ ክትወሃብ ከም ትኽእል እዩ ዝንገር ዘሎ። እዚ ድማ ንኣሜሪካውያን ጫውጫውታ ፈጢሩሎም ኣሎ። ዶናልድ ትራምፕ ድማ ነቕ ኣይብልን እየ ካብዚ ሓሲበያ ዘለኹ ይብል ኣሎ። እቲ ናብ ሃገራት ዓረብ እንታይ ይብሉ ኣለዉ? መርገፂ ናይዞም ዓረብ እንታይ ይመስል? ናብ ዞባና እንታይ ፅልዋ ክህልዎ እዩ? ኣብ ዝቕፅል ቪድዮ ናይ ክኸውን። ፕሊስ ላይክ ግበሩ፣ ርእይቶኹም ግደፉ። ናይ ሎሚ ግን ኣብዚ ክንውዲና። የቐንየልና።